ሰበይትኻ ክብር ኣለዎ። ሃገር ኢኻ ትሰርሕ ሰበይቲ። ኣጥሊቐላ ነይረ ተኸውካ ተነፍነፍክ ነይረ። የቐንየለይ ነቲ ህዝቢ፣ እቲ ህዝቢ ኸኣ ማራ ብውሽጢ ዝጽሕፈለይ ሰብ፣ ብውሽጢ ዝጽሕፉለይ ሰባት፣ ኣብ ኣሜሪካ ኮይኑ ሓደ ሰብ፣ ክንደይ ሰባት ከኣ ገንዘብ ክንሕውለልካ ኢሎምኒ ገለመለ። ዝያዳይ እንታይ ደኣ ጸሓይ በርቂ ንጎ ምድሪ እኳ ጸሓይ ዓሪባ ከላ፣ ጸሓይ ዓሪባ ናይ ምሸት እናረኣያሲ ጸሓይ በርቂ ይብላ። ኣታ፣ ኣታ ክንደይ ትሕስኹም እዞም ደቂ ኣስመራ? ገንዘብ ናይ ወዲ ተባዕታይ ክመጻካ እየ፣ ገንዘብ ሕሳብ የብላን ባንከይ ኢልክን ዝበላዕኽኖ ብሎክ ዝገበርክኖ። ውጻ፣ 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 ሓደ ሓደ ሓደ፣ የላ። ሃፍቶመይ፣ ብጣዕሚ እየ ዘፍቅረካ፣ ብጣዕሚ እየ ዝኾርዓልካ፣ ሓበነይ ኢኻ ንዓይ። ኩል ግዘ እውን ብጣዕሚ እየ ዝሕበነልካ። 1000 ዓመት ክትነብረለይ እየ ዝደሊ። ኣንበሳ ኢኻ ንዓይ። ኩል ግዘ ከዓ ኩርዕቲ እየ ብኣኻ። ንዓኻ ዝወለደት ማህፀን ትባረኽ። ኪሮሰይ፣ ብጣዕሚ እየ ዝፈትወኪ። ማህፀንኪ ይባረኽ። Thank you። እዚ ቃላት እዚ ምስ ሰማዕኹ ልበይ ተተንኪፈ መሪቐዮም ነይረ። ንሱ ካብ ትግራይ ንካናዳ ክኣቱ ናብ ኣሞ ናብራ ፍቕሪ ህይወት ከስተማቕሩ መሪቐዮም ነይረ። መሪቐዮም። ንሳ እውን ሃብቶመይ ኢላ ተወቂጣ ነይራ። ግን ፍቕሪ ተኾሊፉ። ኣሕሊፉ ዝሃበኒ እኮ ባዕሉ እዩ። ወስጋብ ትማሊ ይካትዓ ነይረ። ስጋብ ትማሊ ብዙሕ ነገር ይብል ነይረ። ሃይሚ ሲስተረይ፣ እዚ ዝበልክዮ መሓዙቱ ገለ ትብሊ ኩሉ ክኸይዶ እየ ኣነ ይጽበ እየ ዘለኹ። ኩሉ ብውሽጠይ ደሓን ኩሉ ሰላም እዩ እናበልኩ ይኸይድ እየ ዘለኹ ኣነ። ስቲል ንዑ በጃኹም ተዛረብዎ። ሓደ ነገር ይግበር። ስቲል ግን ፖስት ይገብር ኣሎ። ዋ፣ እንታይ ማለት እዩ? ኣነ እኮ ሕፍረቱ እየ እኮ። ኣነ ክብረቱ እየ። ንፈለወር ኢልካስ፣ ደው ኢልካ ሰበይትኻ ተቐጥቀጥ፣ እንታይ ማለት እዩ እዚ? ብዝኾነ ንሱ ሎሚ ምስ መጋድልቱ ኮይኑ ብጸይተይ ብምባል ቪድዮ ክዝርግሕ እንከሎ፣ ንሳ ኸኣ ከምዚ ትርእይዋ ዘለኹም ባንዴራ መለይ ሒዛ መለየይ መዓረይ ክትብል ጀሚራ ኣላ። እቲ ፍቕሪ ፋሕፋሕ ኢሉ ኣሎ። ንሱ ምስ ብጸይቱ፣ ንሳ ምስ ብጾታ። ኣብ መወዳእታ ክብሎ ዝደሊ፣ ተጋሩ ወድኹም ድዩ በዲሉ፣ ጓልና እያ በዲላ፣ መን እዩ ጠሊሙ፣ መን እያ ጠሊማ ብዘየገድስ፣ ጉዳዮም ግን ተዓጽዩ ኣሎ እሞ፣ በቃ ኣይነሰክፎም፣ ኣይነሰክፎም፣ ሕሉፍ እንዳዘከርና ኣይነሰክፎም። ጉዳይ ተዓጽዩ ኣሎ፣ መመገዶም ጀሚሮም ኣለዉ ክብል ጸብጻብ ክሕብረኩም እየ መጽየ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ትፈልጥዎ ሸላ ሓውኹም፣ ክቡር ሓውኹም፣ ሸላ ሓውኹም ኣሎ ምሳኹም። ዝኸበርኩም ተናፋቕኩምን ህዝቢ ኤርትራ፣ ኣነ እዚ ጎስጓስ እዚ ስጋብ ወርሒ 8 2026 እዚ ጎስጓስ እዚ ክገብረሉ እየ። ደሓር ሽዑ ኸኣ ኣብዚ ጎስጓስ እዚ፣ ሕጂ ጎስጓስ ኩሉ ሰብ፣ ኣነ መንግስቲ ክኸውን ኩሉ ሰብ ጎስጓስ ክገብር ኣሎ። ስጋብ ወርሒ 8 2026 ጎስጓስ ኩሉ ሰብ ኣይፈለ። ጎስጓስ ከኣ ኣነ ክመጸኩም ፕረዚደንት ኩሉ ህዝቢ ኤርትራ። ሰላም። ቃልስና ኩሉ ግዜ እዩ። ኣብ ኣሜሪካ ኮይኑ ሓደ ሰብ፣ ክንደይ ሰባት ከኣ ገንዘብ ክንሕውለልካ ኢሎምኒ ገለመለ መሰጅ ተጸሓሒፍና ገለመለ ማራ በቃ ኣነ ተሓጒሰ። ዋላ እቲ ሰብ ምድናቑ ወይ እቲ ሰብ ንዓኻ እንታይ ኢኻ ትደሊ ሰብ ኢሉ ሓተለይ ክድውለለይ ክጽሕፈለይ እንከሎ ኣነ ማራ ተደኒቐ። ማራ የቐንየለይ ነቲ ህዝቢ፣ እቲ ህዝቢ ኸኣ ማራ ብውሽጢ ዝጽሕፈለይ ሰብ፣ ብውሽጢ ዝጽሕፉለይ ሰባት፣ ብውሽጢ ኸኣ ንዓይ ተጸናንዑኒ ሰባት፣ ብውሽጢ ኸኣ በቃ እቲ ሓሳብካ ተቐቢልና የለና፣ በቃ ተስፋ ንስኻ ኢኻ ኢሎም፣ በቃ ወላ ድላይካ ክንገብረልካ ኢና። ክልዚ ወላ ናይ ገንዘብ ናይ ትምህርቲ እንተደሊኻ፣ ኣነ ኸኣ ትምህርቲ ይደልን እየ፣ ደሓን ጸገም የብሉን። ወይ ናይ ከምዚ በቃ ኣነ ብዘይ ትምህርትስ ኣነስ ፍልጠት ኣለኒ እየ ኢለ ዝጓዓዝ። በቃ የቐንየለይ። በቃ ኦሪጂናል መንግስቲ ናትኩም ኣብ ዓለም ተርና ብዘይ ሸላ ክነብር ኣይንኽእል ኢና ትብሉ ኣለኩም ኤርትራ። ኤርትራውያን ሲ ብዘይ ሸላስ ክንነብር ኣይንኽእል ኢና ክትብል ኣለካ። ህዝቢ ኤርትራ ካብኣ ጥራይ ክፍርም ኣሎ። ህዝቢ ኤርትራ ብዘይ ሸላ ኣይንነብርን እምቢ። ብዘይ ሸላስ ኣይንነብርን። በቃ ብዘይ ሸላ ኣይንነብርን በሉ። እምቢ በሉ። ሃገርና ክንኣቱ እንተኾይና እዚኦም ሃገሮም ኣይኣትዉን እኮ እዮም። እዚኦም ሃገሮም ኣይኣትዉን እዮም። እዚኦም ሓንቲ እዚ ሓንቲ ፎሎ በልዎም፣ ፎሎ። ኣዝመራ ዲኣ እንታይ ትፈልጢ? ስቕ እስከ በሉ ዝማሪኖ ጥዑማት ትስዕሞም ኣላ። ዳር ሃገረሰብ እኮ እያ ጭው ዝበለት ካብ ገጠር። እዘን ደቂ ሃገረሰብ ከዓ ጥዑማት ፋራታት ካብ ይበሃላ። ኣቲ ፋራ ገለ ትብሎ ወዲ ጀጋኑ፣ ኣቲ ፋራ ኣለኺ ሓምና ባሕሪ 50 ገለ ይብልወን። 50 ኣቶ ዓድኻ ኩሉ ቴሌፎን ኮይኑ 50 ባ ስለልና ገለ ይብልወን። እተን ከዓ ጥዑማት እየን። እሺ ፀገም የብሉን፣ ፀገም የለን ጥራሕ ንብሎም። እተን ናይ ገጠር እኳ እተን ናትና እኳ ይሰዳ እኳ እየን። ንዓና እየን ዘይሰዳልና። እቲ ቃላትና ድዩ ሓደ ኮይኑ ወዲ ገጠር ንጓል ወዲ ገጠር እኳ ኣይሰዳሉን እዮም እኳ። ብደረቕ ድዩ ኮይኑ እሳቶም ይኽእሉ እዮም። ዝያዳይ እንታይ ዳ ፀሓይ በርቂ ንጎ ምድሪ እኳ ፀሓይ ዓሪባ ኮላ፣ ፀሓይ ዓሪባ ናይ ምሸት እናረኣያሲ ፀሓይ በርቂ ይብላ። ኣታ ክንደይ ትሕስኹም እዞም ደቂ ኣስመራ? ፀሓይ እናረኣኻያ ዓሪባሲ ፀሓይ በርቂ 50 ስደድለይ ዘይትብላ ብጥርያ። እንታይ ትገርመና? ቁሩብ ኣብታ ትመፅእ ዘላ ደሞዘይ፣ ኣብታ ትመፅእ ዘላ ሓንሳብ፣ ኣብታ ትመፅእ ዘላ ደሞዘይ ክበክዐ ክበክዐ ስደድለይ ባ ዘይትብላ። ፀሓይ በርቂ ኣልማዝ ኣልማዝ ዒንታ ኣታ ጨምጫም መስል ናይ ውፉይ ይመስል ዒንታስ ገሊኹም ካቶም ከመይ ጌርካ ኢኻ ከምኡ ትብል? ኣነሲ ዝበሃል በልወን። ኩሕሊ ዘይኣኽሎ ኩሕሊ ዘይኣኽሎ ዒንታ ጥው ኢልካ መወዳእታስ 50 ኢሮ ባ ስደድለይ ለማኒ ችት ገጽካ ትርሓቕ። እንታይ ኮለል ኣድልይዎ? 50ስ ክሃብኒ፣ ኣልማዝ ተኸይና ኣልማዝ 50 ባለቅሕኒ ኣብታ ትመፅእ ዘላ ደሞዘይ ክበኪ ተወዲኣ። መራሒና ኣልማዚኖ እዮም ዝብልዋ። ኣልማዚኖ። ነይ ብናትና እኳ ትኸዱ ድሮ እሳቶም ዳ ኣልማዚኖ ኣስቴሪኖ ናይ ገለ ኸ ኣይተሓዘሎም ግን ሰም የቃናብርዎ እዮም። ለተብርሃን ሕጂ ሲ ኣሸጋሪ እዩ። ለብታሃሪኖ እብልዎን በቃ ይኽእሉ እዮም፣ ይኽእሉ እዮም። ሶም ገለ ኤስ ገለ መለ ይውስኽሉ እዮም፣ ኤስ ገለ መለ ይውስኽሉ እዮም። ናይ ባዕሎም ቋንቋ ኣልማዚኖ ገለ መለ እናበሉ ሄሪኖ ሄለን እንታይ እዮም ክብልዋ ሄለን ሕጂ ሄልዬ ሄልዬ ሄሌክስ እናበሉ ነዘን ቆለውዕቲ 50 ኢሮ 50 ኢሮ ንሓንቲ እኳ ኣይኮነን ድውሉላ። ኣብ መዓልትስ 100 ኢሮ ወስዱ ካብ ክልተ ደቂ ኣንስትዮ። ኣጋጣም ከዓ 100 ኢሮ ካብ ክልተ ደቂ ኣንስትዮ ዝወሰዶት ሓደ ሽማተን ከዓ በጋጣም በጋጣም ከዓ ሓደ ሽማተን ሓንቲ ሽማተን በቃ። ንቲቲ ከ እንታይ ቲቲኖ ቲቲኖ ይብልዋ ንቲቲ ኸ ቲቲኖ። ቲቲኖ ኣታ ይኽእሉሉ እዮም በቃ ገለስ ገብሩ እዮም። ድሓር ኣይጥቀምሉን እዮም ካሽማቶም። እቲ ፀሓይ በርቂ ኣታ ግደፉና በጃኻትኩም። ፀሓይ ካብታ ዓለም ነዊሕ ሕጂ ደሓን እተን ደቂ ሃገረሰብ ኣሕዋተይ መዓረይ። ኣዋልድ ከ ኣለዋ እንታይ ድየን ዝብላኻ? ኣዋልድ። እወ እንታይ ዝብላ? ደሓን እዚኣስ ደሓን ንኩሉ ሰብ ረኺበን እየን። ኣትን ግደፋ ባ ኣትን ግደፋ ባ ስኻትክን ከዓ እወ ኣብ ገጠር ዓቢኽንስ ከመይ ጌርክን ኢኽን ትጓርሓልና? ትድውራ ንሓንቲ ቆልዓ ትድውራ ትቃጠባ። እዮ እወ እወ። ያ ያ ድሓን ትቃጠባ ቁሩብ ዳ ትርር ኢላ እታ ዘረባ። እናውፅዎ እንዲዮም ኩሉ እናውፅዎ በጃኻ። ኣታ ሞላ መዓት ሕክያ እኮ ዘለዎ ጀጋና ኣነ። እዛ 2026 ዳ ኣነ ዳ ኣትዋን እየ እኮ። ትድውለላ መዓረይ እንታይ ዳ ገዛ ባ ተዛወሪ ዝያዳይ ትብላ። ምቅርቲ ኩላህና እኮ ኢልናዮ እኮ ኢና ወላቶም ገጠር ዝዓበና ክኢልናዮ እንዲና። ስማዕ እንዶ ክንደይ ግዜ ዳ ብጥር እዩ ኣይከውኒ ዝያዳይ ገዛ ዳ ዘይትዛወሪ በይነይ እኮ ዘለኹ ገዛ። ህያብ ህያብ ኣለዎ። ህያበይ ህያበይ ኣለዎ ወዲ ጀጋና። እወ ፅናሕ እንታይ እያ ትብለካ እታ ጓል ሽዑ? እውይ እንታይ መፀገም ኣለዎ ምመፃኹ ግን ባንከይ ሕሳብ የብላን። እውይ እንታይ ፀገም ኣለዎ ባንኪ ክበል ስደድለይ ምስ ሰደት ከላስ። 20 እኮ ኢላትካ 20 30 ዝበለትካ 100 ጌርካ ትሰደላ ተረኣኸያስ ኣበይ ድያ በፂሕኻ ኢልካ ክትድውል ተበልካስ ብሎክ ኮይኑ ክቦ። እዋይ ትውዕሎ ሽዑ ኣብ ገዛ ክትውዕል ዝሓሰብካስ ደገ ትኸይድ ሙሉእ መዓልቲ ደገ ወፂኻ ትውዕል። ኣብ ገዛ እኳ ኢኻ ክትውዕል ሓሲብካ ኣብ ገዛ ክትውዕል ዝሓሰብካስ ሙሉእ መዓልቲ ብደገ ትውዕል። ኣንቲ እንግዳ ውይ ዘን ደቂ ኣንስትዮስ እንታይ ደን ዝብለኻ ወዲ ጀጋና? ፀገም ኣለዎ ምምፃእ ዳ ምመፃኹኻ ግን ሕሳብ ናተይ ባንኪ ዜሮ እያ ዘላ። ወዲ ተባዕታይ ድማ ያ ናይ ፅቡቕ ናይ ከምኡታት ኣይዛረባኻን እየን ክትመዝነን እንዲኻ ናይ ገጠር እየን ዝዛረባኻ ከምዚ ክስታይ ወይ ገንዘብ ደኣ ናተይ ዜሮ እያ ዘላ ሕሳበይ እምበር ምመፃኹኻ ነይረ ንኩላህና ፅቡቕ እንዲ ይብላኻ። እንታይ መፀገም ኣሎ ብዋትሳፕ እስከ ብዋትሳፕ ስደድለይ ባንክኺ ሕጂ ሕጂ ክሰደልኪ እየ ወይ ድማ ቲክ ስደድለይ ገለ ትብላ። ስድድ ምስ ኣበለተልካስ ድሕሪ ቁሩብ በቃ በል ኣበይ ምስ ተደዮ ምስ ሰቐልኩ ገለ ክድውለልካ እየ። ኣበይ ደኣ በፂሓ ኢልካ ክትድውል ተበልካስ ቴሌፎን መን ከልዕለካ? በቃ ደወልኩምሉ ዓሚል የለን ዳርጋ ከምዛ ናይ ኤርትራ ደወልኩምሉ ዓሚል ወይ ደቂሱ ኣሎ ወይ ብሎክ ጌርካ ኣሎ። ደቂ ኣንስትዮ ሲ ክንደይ ደቂ ተባዕትዮ ከምኡ ጌርክን? እስኪ ሓደ ሓደ ጸሓፋ። ከምኣ ዝገበርክን ሓደ ሓደ ጸሓፋ። ገንዘብ ናይ ወዲ ተባዕታይ ክመጻካ እየ፣ ገንዘብ ሕሳብ የብላን ባንከይ ኢልክን ዝበላዕኽኖ ብሎክ ዝገበርክን ውጻ፣ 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 ውጻ። ሓደ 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 ሓደ፣ ጸሓፋ የላ። ሎሚ። ሓደ ሓደ ጸሓፋ። ሎሚ ኣምነ ተኽለ እያ። ውጻ፣ ውጻ። ንወዲ ተባዕታይ ክመጻካ እየ፣ ግን ሕሳብ የብላን ባንከይ ኢልክን ዝበላዕኽኖ ብሎክ ዝገበርክኖ ኣበይ በጺሐ ከለኺ ኢሉ እሱ ክድውል ተበለስ ብዋትሳፕ፣ ብፌስቡክ፣ ብቴሌፎን፣ ብኖርማል፣ ብኩሉ ብሎክ ጌርክኖ። እንታይ ኸን ከተቃለዳማ? ብሓንቲ ኸ ዘይትገድፋሉ? ብሓንቲ ኸ ዘይትገድፋሉ? ዋላ ሰላም መበሊ ዘይትገድፋሉ? ሓደ ሓደ ጸሓፋ፣ ኩለን ወፂአን በል። ኩለን። ሰላም መበሊ ኸራ ወዲ። እዚኣ ገዘብ ኣጋጢማትኒ። ራእዮ፣ ንዩዘር ኣጋጢማት። ንዩዘር ኣጋጢማቶ። ኣነ እብለካ ኣለኹ፣ ኤማ፣ እመነኒ። ንዓይ ሓደ ግዜ፣ ንዓይ ዘሩ። ሓደ ግዜ ሼር ሃውስ ዝበሃሉ ነይሮም፣ በዛ ኣነ ዝግመጠሉ። ኣርባዕተ ሰባት ብሓንሳእ ኣጋጢሞም። እንታይ ዘርባ? ኣርባዕቲኦም። ኣርባዕቲኦም ብሓንሳእ ኣጋጢሞም። ዩዘር ኣጋጢማት። ንኹን ዓርከይ፣ ሓንቲ ተዋሳኢት እያ፣ ሕጂ ኣብ ክልተ ሚክስ ግበሮ፣ ተዋሲኣ፣ ሚክስ ግበሮ፣ ሽማ እወ። ኣይትፈልጥዋን ኢኹም፣ ዒራ። ኣብ ክልተ ፊልም እያ ተዋሲኣ። እወ። ብመሰንጀር እዩ ነይሩ። ሰላምታ ጥራይ እኳ እዩ። ሰላም ገለ ገለ እወ። ኢለያ፣ ካብቲ ናይ ፍቕሪ ቃላት ከኣ ድርቢ ድርቢ ኣቢለላ። ኣታ ወዲ፣ ደሓን እዮም፣ ብሩኻት እዮም። ኣብ ክልተ መዓልቲ ገለ ከኣ ኣለዎ እቲ ናተይ። ኣብ ክልተ መዓልቲ፣ ኣብ ክልተ ፊልምታት ኣላ፣ ፈንቂሎም ዒራ ይምጽዋን እዮም። ኣታ ወዲ። እወ። በቃ ደሓን፣ ናይ ኣየር ኣብዚኣ እኮ እያ። ኣብ ጀርመን ሲ 900 ዩሮ ናይ ኣየር። ዋ፣ ዋ፣ ዋ። ናበይ፣ ናበይ? ካበይ ናበይ? ብኣየር ምጽ እንደ ኢለያ። ደስ፣ በቃ። ስማዕ እንዶ፣ ብኣየር ምጽ ኢለያ። ሕጂ፣ ካብ ኣየር ከኣ ኣነ ከኣ ክኸፍለላ ዝኽእል ከኣ ዓቕመይ 100 ዩሮ እያ። እወ። እወ፣ 100 ዩሮ እያ ዓቕመይ። ካበይ እያ ምትመጽእ? 900 ካብ ምስ ጀርመን በለትኒ፣ እወ። 900 ምስ በለትኒ፣ ናይ ኣየር ቲከት እወ። ንኢትዮጵያ ድያ ክትከይድ ደኣ ኢለ። በቲ ገንዘበይ ገይራስ ንኢትዮጵያ ድያ ክትሓልፍ? እናረኣኽዋሲ በዚ ሆላንድ ገይራስ ብልዕለይ ክትሓልፍ ተራእዩኒ። ኣብኣ ከላ ኣይዳጎምኳን ክነግረካ። ኦኬ፣ ጽንሒ ኢለ ብሎክ ገይረያ። ሕጂ ኣብ ፊልሚ፣ ኣብ ክልተ ፊልሚ ተዋሲኣ ኣላ። ሽማ ብዘይገድስ። ኣብኣ ከላ ብሎክ ገይረያ። 900 ዩሮ። ጽቡቅ ጌርካ። ካብ ጀርመን ስኒት ንሆላንድ 900 ዩሮ። ኣታ ከመይ ናታ? ኣንተ 50 ዩሮ ይዋ። 50 ዩሮ ከነ ይበጽሐን። ኣነ እዛ ከምኡ ኢለ እኮ እየ። ደሓን ካብ ትሬን ገለ መለ ኢለስ፣ ስጋብ 150 እስከ ትምጻእ ገለ ኢለ። እታ ቆልዓ ደሓን እያ፣ ጽብቕብቕ ዝበለት እያ። እዚ ዝምታይ? ዝበለ ነብሳ። ቆርጫጫ ግን ምልእልእ ዝበለት እያ። ከምኡ ኢለ። ባሎ፣ ባሎ። እዎ፣ እዞም ዕጉርታን ገለ መሊኣን በቃ ፊኖ እያ ትመስል እታ ቆልዓ። መን እያ ኣነ ጽራ ወዲ ጀጋኑ ስራሕና ኖ፣ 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 ካይነግሮም ኖ፣ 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 ዋ፣ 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 ዋ። ዋ። ስማዕ እንዳ ዓርኩ፣ ስማዕ እንዳ ዓርኩ። እዚ ርጉም ሕጂ፣ እዚ ህዝቢ ከይደቀሰ ክሓድር ዓይነይቲ ተዋሳኢት እያ። ስማዕ እንዳ ዓርኩ። ነዋሕ፣ ነዋሕ፣ ሓደ ነዋሕ። ተዋሳእቲ ክጥቅዕዎ ድዮም? ነዋሕ ድያ ወዲ ዓርኩ፣ ዓርኩ ነዋሕ ድያ እታ ጓል? ብዘይገድስ። መልክዓ ጥራሕ ኣነ ነዋሕ ጓል እየ ዝፈቱ። ነወዲኣ። እታ ቁመታን ገለመለን ክዛረብ ኣይክእልን እየ። ምክንያቱ እዚ ህዝቢ ገለ ኣለዎ። እወ። ገለ ኣለዎ እዚ ህዝቢ ገለ ክነግረካ ኮምፓስ ኣለዎ። ቧ! ኖ፣ ኖ፣ ድሕሪ መርሒና ንዓ ድሕሪ ሕጂ ክነግረካ። ንስኻ ነዊሕ እንድኻ፣ ድሕሪ ሕጂ ነዋሕ ትኻ ታብታብ ጥምት፣ ባጎርካ 20,000። ኣታ 20 ዘይትብጽሖ እታ፣ ኣታ ነዊሕ እታ። ንስኻ ነዊሕ እንድኻ ድሕሪ ሕጂ ነዋሕ ትኻ ጥምት። ዘን ሓጸርቲ ሲ ዋላ መርዓ ምስ ከድናስ ኣምፑል ኣብርሆልና፣ ኣምፑል ኣጥፉልና ክብለካ። ከይትዛረብ። ኣዋሪደና። ኩኪ ሽኮር። ዋ፣ ግደፍ። ክትጽብቕ መዓት ቆልዓ ሪኣ እያ ትማሊ ብትኽቲ እያ። ኣብዚኣ ክነግረኩም ገሊኹም። ኣነሲ ሓንቲ ግዜ ኮመንት ጽሒፈስ ኣብ ታሕቲ ባይ ትረኣዩኒ። ዋ፣ ሓንቲ ግዜ ሙሉእ መዓልቲ ምሳኹም ክዕልል ውዒለስ ሓንቲ ኮመንት መሊሰሲ ትርእዩኒ። ኣታ ከመይ ዓይነት ሰብ ኢኹም? ሓንቲ ኮመንትሲ ንሓንቲ ጓልሲ፣ ጽብቕቲ ኢለስ፣ ክስታይ ትገብሩላ፣ ኮሽን ማርክ ትገብሩላ። ሙሉእ መዓልቲ ክዛረብ እናወዓልኩስ ክጽሕፍ ኣይግባእን? ኣታ ከመይ ኢኹም? ዋ፣ ኣብዚኣ ርእየዮምሲ ንሓንቲ ሲ ጽብቕቲ ኢለያስ ኩላቶምሲ እንታይ ደኣ እዚኣ? እንታይ ደኣ እዚኣ? ኣታ ከመይ ዓይነት ሰብ ኢኹም? ክንደይ ትኾኑ ኢኹም? ተጋጊኻ። ንስኻ እኮ ተጋጊኻ መራሒና። እሞ ክጽሕፍ የብለይ ማለት እዩ። ጽንሑ ባ፣ ክጽሕፍ የብለይ ማለት እዩ። ፕራይቨት፣ ፕራይቨት ኢኻ ትጽሕፍ ብውሽጢ። ከይጸሓፍኩ ክውዕል ንዓባልገስ ዋላ ኩምብር ዘይብል ብውሽጢ። ቲክቶክ። ዋ። ነን ኣኩም እንታይ ጽሓፉ? ነነ እሞ ከም ትጽሕፋ እንደ ዝገብረኻ እንታይ ድዮም ዝብለኻ? ወዲ ጀጋና ዓይነ ይብለኻ። ከመይ ገይረ እዚኣ እናበለትካስ ክልተ ግዜስ ከመይ ገይረ ክነጥራ? ሓንቲ ክነግረካ፣ ኣብዚኣ ናተይ ኮመንት ዝጸሓፍኩዋ ሽኮር ድየ ማዓረየ ዝበልኩዋ እንድሕር ኮሽን ማርክ እንታይ ድያ እዚኣ ኢልካኒ ሚት እየ ክገብረካ። ካብ ሕጂ ኣብዛ ገዛ ኣነ ዝጸሓፍኩዋ ኮመንት ዝኾነ ሰብ ከይምልሰለይ ሙሉእ መሰል ኣለኒ። ስማዕ እንዶ። እዚ ከመይ ዓይነት ሰብ ሓሳዳት ዳ ኢኹም ኣታ? ኣወል ኣጋ ምሸት ሕጂ ኣይተቃልብሉ። ኣጋ ምሸት ሲ ንሰብ ፋኖ ረኣይዎ። እቲ መን እያ ሽማ? ሽማ ኾነ ፈልጣን እኳ። ናይ ብሓይሊ ትግራወይቲ ክትከውን ትደሊ። ሓሲብካ ንዓዋታይ ንምጥራጥ ክኸስኻ ወይ ንዓይ ምረፅ ወይ ንዓይ ምረፅ ወይ ንTDF ምረፅ። እንታይ ታሪክ ኣለክ ንዓዋ TDF ምረፅ? ኣቡር ክንደይ ሓዊ ሓዊ ትጨምር ትግራይ ኩሉ ሓስበኪ። ነቲ ስእሊ ልብስ ኣልብስ ኣብልስ ብጥርሑ ፋኒ ዋ መቃልዒ ኺና። እንታይ ዘረባ ምስ ሃገር እንታይ ክስትርዕፂ? ምስ ሃገር ከመይ ገይሩ ዝሰርዓኪ? ኣይትስርዕን ኢኺ። ስለዚ ክንደይ ወሓላ ደቂ ትግራይ ኣለዋ ኣብ ሶሻል ሚድያ ተሰጢሐን ዘይውዕላ ንዐአን እዩ ዝመርፅ። ጎኒ ጎኒ ሃገሩ እንዳፈተወ ልዕሊ ሃገሩ ፈተውኪ ቅድሚሽን ክደቅሲ ኣብ ሶሻል ሚድያ ክተሰጢሕ ክትውዕሊ ኢልኪ። ውጋር ተወገረት ውግርቲ። እዋ። ወሪህና እኳ። ኤርትራ ኣይትተንክፊ ናኪ። ምስ ኤርትራ ተተናኸፈ ሓዳሩ ይቦግብል ናኪ። ሕጂ እሳ ንረስዓያ። ካብኣ ግን እንታይ ትመሃር? ኩሉ ግዜ፣ ኩሉ ግዜ ኣብ ሚድያ ዝወፅእ ናይ ፍቕሪ ጉዳይ ዓይኒ ሰብ ቁፅይ ተብሎ። ሕጂ ኣብ ክንዲ ንህይወትኩም ትነብሩ፣ ኣብ ክንዲ ፍቕርኹም ኣብ ክልቴኹም ትገብርዎ፣ ህንጥራ፣ ህንጥራ ኢልካ ብዛ ውፅይ፣ ውፅይ። ምልከተና ንዓና ናትኩም ምፍቃር ጉዳይና ንዓና ጉዳይና ኣይኮነ፣ ጉዳይና ኣይኮነን። እስኹም ግን ናትኩም ፍቕሪ ሸር ጌርኩሞ፣ ኣብ ክንዲ ጉዳይኩምን ጉዳይን ትኸውን፣ ኣብ ሰጢሕኪ፣ ሰጢሕኪ፣ እሲ ተገደሰልክን። ሰጢሕኪ፣ ተሰጢሕኪ ከዓ ተሪፍኪ። ንሰበይቱ ከኽብርኒ እያ። ኤርትራዊት እያ ከማን፣ ምሽ ትግራዊት ይኮነ። ንሰበይቱ ከኽብር ኣለዎ። ሃገር ኢኻ ትሰርሕ ሰበይቲ። 15 ሳንቲም ብርጭቆ እንደኽሰይ። መዓዛ እንታይ ኢልኪ? ክንደይ ቆናጅ ኣለዋ። ኣብ ሃገረን ኮፍ ኢለን ኮን ኮን ፓወር እንዳሃባ ነቶም ጀጋኑ ደቂ ትግራይ ፓወር እንዳሃባ። ሰላም ሶሻል ሚድያ ትውዕል ቲክቶክ ተሰጢሕኪ። ረኪስካ ባራ። ኣጥሊቐላ ነይሩ ተኸውን ከተነፍኒፍኪ ነይሩ ጥዒምኪ ትኽእል። ጥዒምኪ ኣኸለኪ። ቀደሙ ኣብ ሓዳር ናይ ሰብ ኣትያ ሓዳር ተበፅቢፅካ። This is your passion። እዚ ኸውን ዕጫኽ ማለት እዩ። መርገም ናይታ ኣደ ደቁ ኸ ኣይገድፈክ ተመሲልክ ትጉርማት፣ ጉርማት ተካል ትርኢታ፣ ፍእቲ፣ ፍትዎ ፍእቲ። ስለዚ እተን ሓዳርክን መፅኤን ድምንጥላኽን ንግዚኡ ሆ፣ ሆ፣ ሆ ዝብላ እግዚኣብሔር ካብ ቁፅሪ ዘይኮነ ኣብ ኩሉ ከይበፅሐት፣ ኣብ ኩሉ ከይበፅሐት መልዕ ስዋ ሰይገብረኪ፣ ሰይገብረኪ። ወይነ ዓይኒ ምረፅ፣ ወይነ TDF ምረፅ። መረፀክን TDF ትመርፅ ማዕረ። TDF ንቕድሚት።